ሰላም፣ ከመይ ተምስዩ ዝኸበርኩም ተዓዘብትና? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ሳምሶን ሃይለ ምክትታልኩም ክሳብ ፍጻመ ዜና እዕድም። ቀንዲ ነጥብታት ዜና። ሎሚ ብዝተገብረ ናይ ላቦራቶሪ መርመራታት 28 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ዓንሰባ ኣብ ጽላታት ጥዕናን ትምህርትን ኣድማዕቲ መደባት ተሰላሲሎም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ ትግባረ መደባት ልምዓት ምስ ወከልቲ ህዝቢ ዘትዩ። ብደረጃ ዓለም ዝዓበየ ብራዚላዊ ትካል ምምስራሕ ስጋን ውጽኢቱን መጥቃዕቲ ሳይበር ተፈጺሙሉ። ቀመማት ዝጸዓነት ዓባይ መርከብ ኣብ ማያት ስሪላንካ ብምጥሓላ ማያዊ ብከላ ስዒቡ። ኣብ ብሪጣንያ ድሕሪ ወርሒ ሓምለ 2020 ንፈለማ እዋን ብሰንኪ ኮሮና ቫይረስ ሞት ከም ዘይተመዝገበ ተገሊጹ። ሓበሬታ ካብ ሚኒስትሪ ጥዕና። ሎሚ 2 ሰነ ኣብ መወሸቢ ማእከላት ማእከል፣ ጋሽ ባርካ፣ ዓንሰባን ደቡብን ብዝተገብረ ናይ ላቦራቶሪ ምርመራታት 28 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም 13 ኣብ ኣስመራ ዞባ ማእከል፣ 10 ኣብ ዞባ ጋሽ ባርካ ማለት፣ ኣርባዕተ ኣብ ኦም ሓጀር፣ ሰለስተ ኣብ ኣዲባራ፣ ክልተ ኣብ ዓሊ ግድር፣ ሓደ ኣብ ተሰነይ፣ ሰለስተ ኣብ ከረን ዞባ ዓንሰባ፣ ከምኡውን ክልተ ኣብ ዞባ ደቡብ ማለት፣ ሓደ ኣብ ደቀምሓረ፣ ሓንቲ ድማ ኣብ መንደፈራ ተወሺቦም ዝጸንሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 4145 በጺሑ ኣሎ። 3855 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈልዩ፣ 276 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 2 ሰነ 2021። ኣብ ዞባ ዓንሰባ ኣብ ዝሓለፈ 30 ናይ ናጽነት ዓመታት ኣብ ጽላታት ጥዕናን ትምህርትን ኣድማዕቲ መደባት ከም እተሰላሰሉ ተሓቢሩ። ወኪል ኤሪና ሃብተገርግሽ ተስፋማርያም ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ዓንሰባ ጽላታት ጥዕናን ትምህርትን ብዓቕሚ ሰብ፣ መሳለጥያታትን ትሕተ ቅርጽን ኣማዕቢልካ ዝወሃብ ኣገልግሎት ንምብራኽ ዝተሰላሰሉ ኣድማዕቲ መደባት፣ ኣብ ውሕስነት ጥዕና ዜጋታትን ተሳታፍነቶም ኣብ መኣዲ ትምህርትን ርኡይ ለውጢ ይምዝገብ ከም ዘሎ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ዶክተር ከሰተ ብርሃን ሰለሙን ንኤሪና ኣብ ዝሃቦ ሓበሬታ፣ ኣብ መጀመርያ ናጽነት ካብ ሸውዓተ ዘይሓልፋ ትካላት ጥዕና ጥራይ ምንባረን፣ ኣብዚ እዋን እዚ ግና ብልዕሊ ሓሙሽተ ዕጽፊ ዓብየን 37 ከም ዝበጽሓ ብምጥቃስ፣ እቲ ዝወሃብ ኣገልግሎት እውን ብኡ መንጽር ከም ዝማዕበለ ኣብሪሆም። ቅድሚ ናጽነት ዝነበራ ትካል ጥዕና ሸውዓተ ጥራሕ እየን ነይረን። ሓንቲ ሆስፒታልን ሓሙሽተ መደበር ጥዕናታትን ሓንቲ ከዓ ክሊኒክ እየን ነይረን። ኣብዚ ግዜ እዚ ግን እዚ ናይ ብሓቂ ካብ ግዜ ናብ ግዜ እንዳወሰኸ እዩ ከይዱ። በዚ መሰረት ሕጂ እተን ሓሙሽተ መደበር ጥዕና ዝነበራ ናብ 26 እየን ወሲኸን። እቲ ሆስፒታል ከም ዘለዎ ኮይኑ ሕጂ ሓደሽቲ ኮማዊ ሆስፒታል ኣለዋ ሰለስተ፣ ሓሙሽተ ከዓኒ ማእከላት ጥዕና። ናይ ቅድሚ ሕጂ ኣብ መደበር ጥዕና ጥራሕ እዩ ነይሩ። ሕጂ እዚአን ኩለን ሓደሽቲ እየን። ተወሳኺ ሓደ ዓቢ ናይ HIV ናይ ሕክምና ሰንተር ኣለና። ኣብዚ ሓፂር ግዜ ከዓኒ እዚ ማእከል ናይ ኮሮና መሐከሚ እዮም። እዚ ሓደሽትታት እዩ ማለት። ሕጂ ሲ ብሓፈሽኡ 37 ትካላት ጥዕና ብሓሙሽተ ዕፅፊ እዩ እቲ ወሲኹ ዘሎ ማለት እዩ። ምስ ምስፋሕ ትካላት ጥዕና፣ ክኢላዊ ዓቕሚ ሰብ እውን ብቁጽርን ብዓይነትን ከም ዝዛየደ ዝጠቐሰ ዶክተር ከሰተ ብርሃን፣ ካብ 150 ናብ 1060 ዓብዩ ምህላዉ፣ ብተወሳኺ እውን ክኢላታት ሕክምና ስነ ኣእምሮ፣ ስኒ፣ ዓይንን ካልእን ይስስኑ ምህላዎም ኣረዲኡ። ኣብ ርእስቲ ብክኢላታት ሕክምና ኣብ ትካላት ጥዕና ዝወሃብ ኣገልግሎት፣ ካብ ትካላት ጥዕና ልዕሊ 10 ኪሎ ሜተር ርሒቖም ንዝነብሩ ሕክምናዊ ደገፍ ዝህቡ ልዕሊ 270 ዝሰልጠኑ ወከልቲ ጥዕና ዓዲ ከም ዘለዉ ጠቒሱ ድማ፣ ኣበርክቶኦም ብቐሊል ከም ዘይጥመት ገሊጹ። ኣብ ኮም ከ ሕጂ እንታይ ይስራሕ እንተ ደኣ ተባሂሉ፣ ኣብ ኮም ከኣ ልክዕ ከምዚ ንሕና ኣብ ሕክምና ንህቦ ኣገልግሎት ከኣ ኣብቲ ኮም ወጺኦም ብሕልፊ እቶም ካብ 10 ኪሎ ሜተር ርሒቖም ዘለዉ ዓድታት ንዓኣቶም ዝዓለመ ኣገልግሎት ሕክምና እውን ኣሎ። ስለዚ በዚ እንተ ደኣ ክስታይ ጌርና፣ ናይ ዓሶ ንኣብነት ሕጂ 163 ዝኾኑ ናይ ዓሶ ሓኻይም ኣለዉ ናብቲ ኮም ዝሰርሑ እዚኣቶም። ሕጂ እዞም 163 እኹል ዝኾነ መድሃኒት ኣለዎም፣ ላቦራቶሪ ኣለዎም። ጥራሕ ኣብ ሕክምና ጥራሕ ዘይኮነስ ኣብ ምክልኻል፣ ኣብ ኩሉ ዝዋስኡ ሰባት እዮም እዚኣቶም። እሱ ጥራሕ ዘይኮነ እቶም ኣጸቢቖም ክብድ ዝበሎም እውን ቶሎ ኢሎም ሪፈር ዝገብሩ እዮም። ሕጂ ዳርጋ እቲ ንጥፈት ዝንጸለሎም ተራሪእናዮ ዳርጋ ኣብ ትካል ጥዕና እዚኣቶም ዝሰርሖም ዳርጋ ሓደ እዩ ማለት እዩ። ከቢድ ኣብ ኮም ዝዓለመ ሕጂ ኣብቲ ርሑቕ ዘገጠር ዘሎ ዓሶ ተሓይሙ ሸዓን ሻብታ ጥቕኡ ዘሎ በቲ ናይ ኮም እዩ ዝሕከም ማለት እዩ። እሱ ጥራሕ ዘይኮነ ትሕቲ 5 ዓመት ዕድመ ዘለዎም ኣቑልዑት እውን በዚ ናይ IMCI ዝበሃል ፕሮግራም እውን ከምኡ እስካዕ 108 ዝኾኑ እውን እዚኣቶም ብኣቶም እውን ኣለውና። ሕጂ ኣብ ኩሉ ቦታታት ኮይኖም ትሕቲ 5 ዓመት ቆልዓ ዝኾነ ነገር ክሓምም ከሎ ክንዲ ናብ ትካል ጥዕና እቶም ኣብ ርሑቕ ዘሎ ማለት እዩ፣ ንሳቶም ኣብቲ ጥቕኡ ዘለዉ ሕጂ ምሕካም ጥራሕ ዘይኮነ ግን የነፅርዎ እዮም፣ ኣየኖት እዮም ከ ሪፈር ክበሃሉ ዘለዎም፣ ዓቕሞም እውን ድሩት እዩ። ንዓቶም ሕጂ እቲ ኣገልግሎት ማዕረ ኣብኡ ኣቲኻ እውን ሕልፊ ኣብዚ 2 ዓመት ብጣዕሚ ፅቡቕ ፕሮግራም ተገይሩ ዘሎ ነዚ ንምሕያል ተባሂሉ ኣጋር ሓኻይም፣ ሕጂ ናይ እዚኣቶም ፍልይ ዝበሉ እዮም እዞም ኣጋር ሓኻይም። ንኣሽትዮም ዕድሚኦም መብዛሕትኦም 11 ዝወዲኦም ፍሉይ ዝኾነ ልክዕ ከምዚ ናይ ሓጋገዝቲ ነርስ ክሳዕ 6 ወርሒ ፍሉይ ዝኾነ ኮርስ እዮም ወሲዶም። እዚኦም ሕጂ ኣብተን ኣጸቢቐን ርሑቕ ዝበሃል ኣብተን ከም በዓል በገሳ፣ መዓልዲ፣ መዝረት ኣብተን ርሑቓት እሞ ከዓኒ ትካል ጥዕና ክንሰርሓለን ኢልና ኣብቲ መደብ ዘለዋ ሕጂ ኣብኣተን እየን። ኢንፋክት ኣብተን ሓደ ሓደ ዳርጋ ስጋዕ ክልተ እዮም ተመዲቦም። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብወገኑ፣ ቁጽሪ ትካላት ትምህርቲ ኣብ ውሽጢ 30 ዓመታት ካብ 34 ናብ 330 ከም ዝደየበ፣ ኣብ ትሽዓተ ንኡስ ዞባታት ካብ ከማዊ መዋእለ ህጻናት ክሳብ ናይ ካልኣይ ደረጃ ኣብያተ ትምህርቲ ተዋዲደን ንጡፍ ኣገልግሎት ይህባ ከም ዘለዋ፣ ካብ ስሩዕ ኣገልግሎት ትምህርቲ ወጻኢ ድማ ብመደብ ዓርዮት፣ መደብ ትምህርቲ ንዓበይትን ምሸታዊ ትምህርትን ተወሳኺ ዕድላት ትምህርቲ ንዜጋታት ተፈጢሩ ከም ዘሎ ኣብሪሆም። ብኣሃዝ ጥራይ ንምዝራብ እንድሕሪ ተበጊስና፣ ኣብ ቅድሚ ናጽነት 34 ኣብያተ ትምህርቲ ነይረን ኣብ ዞባ ዓንሰባ። ብትካላት ናይ ዝህባ ኩሉ ዓይነት፣ ካብ ኮማዊ መዋእለ ህጻናት ኣትሒዝካ ናይ ትምህርቲ ንዓበይቲ፣ ማለት ካብ መባእታ፣ ኮማዊ መዋእለ ህጻናት፣ ስሩዕ መዋእለ ህጻናት ንብለን ኣለዋ፣ መባእታ ኣብያተ ትምህርቲ፣ ማእከላይ ደረጃ፣ ካልኣይ ደረጃ፣ ከምዚ ኢልና ክሳብ 330 ትካላት ናይ ትምህርቲ ኣብ ውሽጢ እዚ ትሽዓቲኡ ንኡሳን ዞባታት ኣብዚ 92 ምምሕዳር ከባቢታት ተዘርጊሐን ኣለዋ። ንጽሙማን ኣእምሮኣውን ምዕባለኣውን ስንክልና ንዘለዎም ቆልዑ፣ ፍሉይ ማሕበራዊ ጸገማት ንዘለዎም ወገናት እውን ፍሉይ ኣድህቦ ብምሃብ፣ እቲ ሚኒስትሪ ናይ ትምህርትን ስልጠናን መደባት ሰሪዑ ንጥፈታቱ ከም ዘሰላስል ዝሓበረ መምህር ክፍላይ፣ ኣብዚ መዳይ እዚ ማእከል ሞያዊ ስልጠና መንእሰያትን መበላሓቲ ስነ ምምህርናዊ ማእከል ከረንን ልዑል ኣስተዋጽኦ ከም ዘለዎም ኣገንዚቦም። ጸገማት ንዘለዎም ወይ ስንክልና ንዘለዎም ተምሃሮ እውን ዝወሃብ ኣገልግሎታት ናይ ትምህርቲ ኣሎ፣ ዝርሳዕ ዘይብሉ። ኣብ ከረን 1955 ዝተኸፍተት እንኮ ቤት ትምህርቲ ጽሙማን ኣብ ኤርትራ ዝነበረት፣ ድሓር ካብ ኣስመራ ተወሲኻታ ዘላ፣ 79 ተምሃሮ ተመዝጊቦም ትምህርቶም ቤት ትምህርቲ ኣብቲ ቦርዲን ቤት ትምህርቲ ጽሙማን ይመሃሩ ጸኒሖም ኣለዉ። ቤት ትምህርቲ ከረን ዳዕሪት እውን እዚ ናይ ፍሉይ ጸገማት ንዘለዎም ወይ ኦቲዝም ንብሎ፣ 27 ተምሃሮ ዝርከብዎም ናይ ትምህርቶም ኣገልግሎት ክረኽቡ ጸኒሖም እዮም። ብተወሳኺ እውን 38 ተምሃሮ ዝርከብዋ ሓንቲ ቤት ትምህርቲ ናይ ከምኡ ኣብ ቤት ትምህርቲ ሓጋዝ ናይ ኦቲዝም ተምሃሮ ዝመሃሩ። ኣብ ዞባ ዓንሰባ 6233 ናይ ቅድመ ትምህርቲ፣ 50,000 ናይ መባእታ፣ 24,000 ናይ ማእከላይ ደረጃ፣ 7500 ድማ ናይ ካልኣይ ደረጃ፣ ብጠቕላላ 86,507 ተምሃሮ ከም ዘለዉ ሰነዳት ጨንፈር ሚኒስትሪ ትምህርቲ የነጽር። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ትግባረ መደባት ልምዓትን ተሳትፎ ህዝብን ምስ ኣመሓደርቲ ከባቢታት፣ ኣነባበርቲ ዓድን ሓለፍቲ ጉጅለታትን ዘትዩ። ኣብቲ ኣብ ከተማ ዓሰብ፣ ጢዖን ዕድን ዝተኻየደ ርክባት፣ ህዝቢ ማእከል ዝገበረ መደባት ወትሩ ተዓዋቲ ምዃኑ ዝጠቐሰ ኣምባሳደር መሓመድ ስዒድ፣ ኣብ ዝሓለፈ 30 ናይ ናጽነት ዓመታት ዝተተግበረ መደባት ናይዚ መርኣያ ከም ዝኾነ ሓቢሮም። ንዕድላትን ብድሆታትን ናይ ዝተኣትዩ ዘሎ ሓድሽ መድረኽ ብዝምልከት ሰፊሕ መብርሂ ድሕሪ ምሃብ ድማ፣ ተጎናዲቡ ዝጸንሐ ዓበይቲ ሃገራዊ መደባት ብምብርባር፣ ሃገራዊ ራእይ ንምስማር ሓያል ስራሕ ዝሕተተሉ እዋን ስለ ዝኾነ፣ ተሳትፎ ህዝቢ ንምዕዛዝ ብዕቱብ ክስራሕ ኣዘኻኺሮም። ኣብ ዝሓለፈ ናይ ናጽነት ዓመታት ኣብቲ ዞባ ማሕበራዊ ኣገልግሎታት ንምርግጋጽ ብሓፈሻ፣ ቀረብ ጽሩይ ማይ፣ ትካላት ትምህርትን ጥዕናን፣ መገብቲ ጽርግያታትን ካልእን ንምውዳድ ድማ ብፍላይ ንዝተራእየ ሱታፌ ህዝቢ ዘመጎሰ ኣምባሳደር መሓመድ ስዒድ ማንታይ፣ ነቶም ዝጸንሑ ንምስፋሕን ሓደስቲ ንምውዳድን ኣብ ዝካየድ ስራሕ ተመሳሳሊ ተሳትፎ ክረጋገጽ ከም ዝግባእ ኣስሚሩሉ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ መወዳእታ፣ ኣብ ዝተሓተ ክሳብ ዝለዓለ ምምሕዳራዊ ጽፍሒ ዝርከቡ ሓለፍቲ ዝተነብረሎም ሓላፍነት ብኣድማዕነት ክዓሙ ምእንቲ ስልጠናታትን ኣስተምህሮታትን ክውደበሎም ምዃኑ ገሊጹ። ተሳተፍቲ ብወገኖም ንኣድማዕነት ህዝባዊ ተሳትፎ ናይ መራኸቢታት መሳለጥያ ዘይብለን ምምሕዳራት ከባቢ ክማልኣለን፣ ኣብ ንኡስ ዞባታት ዘሎ ሕጽረት መጓዓዝያ ድማ ፍታሕ ክናደየሉ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ከርከበት ማሕበራዊ ኣገልግሎት ንምስፋሕ ብዝሰላሰል ዘሎ ስራሕ ኣብ ክልተ ምምሕዳራት ከባቢ ዝተሃንጻ ኣብያተ ትምህርቲ ተመሪቐን። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ብምውሃድ ክፍሊ ህንጻዊ ልምዓት ዞባ ጋሽ ባርካ፣ ኣሃዱታት ምክትታል ዶባት፣ ሚኒስትሪ ትምህርትን ህዝብን ኣብ ንኡስ ዞባ ከርከበት ምምሕዳራት ከባቢ ኣግማይትን ኣካይድን ዝተሃንጻ ክልተ ናይ መባእታ ኣብያተ ትምህርቲ ህንጻዊ ስርሓተን ተጻፊፉ ንነበርቲ ተረኪበን። እዘን ሓደስቲ ኣብያተ ትምህርቲ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ኣዛዚ እዝ ሰሜን ምዕራብ ምክትታል ዶባት ኮሎኔል ዮናስ ቡጻ ኣምላኽ፣ ከምኡውን ካልኦት ሓለፍቲ ኣብ ዝተረኽብሉ ብ27 ግንቦት እየን ተመሪቐን። ኣብ ኣግማይት ኣብ ዝተኻየደ ስነ ስርዓት፣ ካብ ዓበይቲ ዓዲ ሸኽ ዑመር መሓመድ ጣህር ኣብ ዘስምዖ ቃል፣ ምህናጽ ናይተን ትካላት ትምህርቲ መርኣያ ናይቲ መንግስቲ ኤርትራ ንርሑቕ ከባቢታት ዝህቦ ጠመተ ምዃኑ ብምጥቃስ፣ ንከባቢኦም በሪ ምዕባለን ትስፉው መጻእን ዘበሰራ ምዃነን ገሊጹ። ሱፐርቫይዘር ኣብያተ ትምህርቲ ኣግማይት መምህር ሳልሕ መሓመድ ብወገኑ፣ ምስ ኣባላት ምክትታል ዶባት ብምውሃድ፣ ኣብ ኣግማይት፣ ኣካይደ፣ ሃረሬብን ኣታይን ንዓበይትን ንኣሽቱን ኣብ ግምት ዘእተወ ትምህርታዊ ንጥፈታት ኣብ ዳሳት ክካየድ ምጽንሑ ብምሕባር፣ እዘን ተሃኒጸን ዘለዋ ኣብያተ ትምህርቲ ኣብ መስርሕ ምምሃርን ምስትምሃርን ዓይነታዊ ውጽኢትን ዓቢ ኣስተዋጽኦ ከም ዝህልወን ኣብሪሁ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ድማ፣ ኣብ ኣግማይትን ከባቢኣን ዝካየድ ዘሎ ልምዓታውን ኣገልግሎታውን ንጥፈታት መርኣያ ገስጋስ መደባት ማሕበራዊ ፍትሒ ምዃኑ ብምጥቃስ፣ ጎኒ ጎኒ እቲ ዝፍጠር ዘሎ ዕድላት ተሳታፍነት ኣብ መኣዲ ትምህርቲ ብክልቲኡ ጾታ ንምዕዛዝ ብዕቱብ ክስራሕ ኣዘኻኺሩ። ኣብቲ ኣጋጣሚ ብሉጻት ተምሃሮ ብጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ዝተዳለወ ሽልማትን ካልእ መተባብዕን ተዓዲሉ። ኣብ ንኡስ ዞባ ሽዕብ ኣብ ዝሓለፈ ናይ ናጽነት ዓመታት ዝርግሐ ማሕበራዊ ኣገልግሎት ብሓፈሻ ዓቢ ገስጋስ ከም እተመዝገበ ተገሊጹ። ሓላፊ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ጃብር መሓመድ ኑር ኣብ ዝሃቦ ሓበሬታ፣ ቁጽሪ ትካላት ወሃብቲ ኣገልግሎት ካብ ግዜ ናብ ግዜ እናወሰኸ ከም ዝመጸ ጠቒሱ፣ ኣብዚ ግዜ እዚ 23 ኣብያተ ትምህርቲ ከምኡውን ሓንቲ ማእከል ጥዕና እትርከበን ኣርባዕተ ትካላት ጥዕና ከም ዘለዋ ኣብሪሁ። ኣብ መዳይ ትሕተ ቅርጺ መጓዓዝያን መራኸቢታትን እውን ኣገልግሎት ተንቀሳቓሲ ቴሌፎን ክዋደድ እንከሎ፣ ጽርግያ ጋሕቴላይ ሽዕብ ኣፍዓበት ከም እተሃንጸ ዝሓበረ ኣቶ ጃብር፣ ዝርግሐ መስመራት ማይ ኣብ ትካላት መንግስትን ፕሮጀክትታትን ከም እተዘርግሐ፣ ከምኡውን ክልተ ዓበይቲ ትሕተ ቅርጽታት ሕርሻ ኣብ ላባን ማይ ኡለን ከም እተሰርሐ ኣረዲኡ። ንኡስ ዞባ ሽዕብ ኣብ ሸሞንተ ምምሕዳራት ከባቢ ዝጥርነፍ ልዕሊ 54,000 ነበርቲ ዘለዎ ኮይኑ፣ ብደቡብ ምስ ንኡስ ዞባ ጊንዳዕ፣ ብሰሜን ምስ ንኡስ ዞባ ኣፍዓበት፣ ብምዕራብ ምስ ንኡስ ዞባ ገለብ፣ ብደቡባዊ ምብራቕ ድማ ምስ ቀይሕ ባሕሪ ይዳወብ። ኣብ ንኡስ ዞባ ዓዲ ዃላ ብዝተፈላለዩ ሞያታት ንክልተ ኣዋርሕ ክስልጥኑ ዝጸንሑ 100 መንእሰያት ብ27 ግንቦት ተመሪቖም። እቲ ስልጠና መቐጸልታ ናይቲ ዓቕምታት መንእሰያት ንምህናጽ ዝካየድ ዘሎ ጻዕሪ ምዃኑ ዝሓበረ ሓላፊ ሃመተ ኣብቲ ንኡስ ዞባ ኣቶ ጀማል ኑር፣ ሰልጠንቲ ንዝቐሰምዎ ሞያ ብግብራዊ ስራሕ ከማዕብልዎ ኣተሓሳሲቦም። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ብወገኑ፣ ሞያዊ ዓቕሚ መንእሰያት ንምብራኽ ሃማመተ ንወስዶ ዘሎ ተበግሶታት ብምምጓስ፣ መንእሰያት ነቲ ዝንባለታቶም ኣብ ግምት ብምእታው ዝተራሕወሎም ዕድል ብዝበለጸ ከም ዝጥቀምሉ ጽኑዕ እምነት ገሊጹ። ኣብቲ ኣጋጣሚ ኣብ ሃገራዊ መርመራ ሻሙናይ ክፍሊ ልዑል ነጥቢ ዘምጽኡ ተምሃሮ ሽልማት ዒንደማሶ ተዓዲሉ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ትቅጽሉ ደጊም። ብደረጃ ዓለም ዝዓበየ ምዃኑ ኣብ ዝንገረሉ ብራዚላዊ ትካል ምምስራሕ ስጋን ውጽኢቱን መጥቃዕቲ ሳይበር ተፈጺሙ። ብሰንኪ እቲ ክስተት ኣብ ኣሜሪካን ኣውስትራልያን ዝርከባ ጨናፍር ናይ ትካል ብኣሉታ ከም እተጸልዋ ተገሊጹ። በቲ መጥቃዕቲ መስርሕ ምምስራሕ ስጋን ውጽኢቱን ናይቲ ትካል ንግዚኡ ከም እተሰናኸለ ተፈሊጡ። ብሰንኪ እቲ ፍጻሜ ኣብ ኣሜሪካ፣ ኣውስትራልያን ገለ ሃገራት ሰሜን ኣሜሪካን ዋጋታት ስጋን ውጽኢቱን ከም ዝወሰኸ ተሓቢሩ። እቲ መጥቃዕቲ ብሩስያ ከም እተፈጸመ ዝኣመታ ብራዚልን ኣሜሪካን ንምጽራዩ ጽዑቕ መርመራ ይካየድ ከም ዘሎ ኣፍሊጠን። ይኹን እምበር ሩስያ ብዛዕባ እቲ ክሲ ዝሃበቶ ምላሽ ዛጊት የለን። ኣሜሪካ ዝሓለፈ ወርሒ ጉንበት ኣብ መርበባት መስመር ነዳዲኣ ዝተኻየደ ተመሳሳሊ መጥቃዕቲ ብሩስያ ተፈጺሙ ክኸውን ከም ዝኽእል ምውቃሳ ዝዝከር እዩ። ዋንነት ሲንጋፖር ምዃና ዝተገልጸት ቀመማት ዝጸዓነት ዓባይ መርከብ ኣብ ማያት ስሪላንካ ብምጥሓላ ኣብቲ ከባቢ ማያዊ ብከላ ከም ዝሰዓበ ተቓሊሑ። እታ መርከብ ናይትሪክ ኣሲድ ዝርከቦ ቀመማት ዝመልአ ኣስታት 1500 ኣጋንእ ጽዒና እንከላ ዛጊት ጠንቁ ብዘይተነጸረ ምኽንያት ከም ዝጠሓለት ተገሊጹ። እቲ ክስተት ኣቐዲሙ ኣብ ማያት ስሪላንካ ካብ ዘጋጠመ ተመሳሳሊ ሓደጋታት ዝኸፍአ ምዃኑ ጸብጻባት ሓቢሮም። ነቲ ቀመማት ንምንጻህ ስርሒት ተጀሚሩ ከም ዘሎ ዝገለጸ መንግስቲ ስሪላንካ፣ ኣብቲ ከባቢ ንጥፈታት ምግፋፍ ዓሳ ክውንዘፍ ኣዚዙ ኣሎ። እዚ ከምዚ ኢሉ እንከሎ፣ ዋንነት ሓይሊ ባሕሪ ኢራን ዝኾነት መርከብ ብ1 ሰነ ኣብ ማያት ወሽመጥ ሆርሙዝ ብምጥሓላ ብውሕዱ 20 ሰራሕተኛታታ ከም ዝቖሰሉ ተቓሊሖም። እታ መርከብ ድሕሪ ዘጋጠመ ሓደጋ ባርዕ ከም ዝጠሓለት ዝገለጹ ሰብ መዚ ኢራን፣ ጠንቁ ንምንጻር መርመራ ይካየድ ከም ዘሎ ኣረዲኦም። ኣብ ብሪጣንያ ኣብ ዝሓለፈ 24 ሰዓታት ድሕሪ ወርሒ ሓምለ 2020 ንፈለማ እዋን ብሰንኪ ኮሮና ቫይረስ ሞት ከም ዘይተመዝገበ ሚኒስትሪ ጥዕና እታ ሃገር ኣፍሊጡ። እቲ እወታዊ ውጽኢት ዜጋታት ብዘርእይዎ ዘለዉ ዕቱብ ናይ ምክልኻል ስጉምትታት ከም እተረኽበ መንግስቲ ብሪጣንያ ገሊጹ። ወፍሪ ክታበት ጸረ ኮቪድ-19 ብጽቡቕ ይቕጽል ከም ዘሎ ዝሓበረ መንግስቲ ብሪጣንያ፣ ነፍሲ ወከፍ ዜጋ ኣብ ሰሙን ክልተ ግዜ መርመራ የካይድ ምህላው ገሊጹ። ብሪጣንያ ብሰንኪ ኮሮና ቫይረስ ብኸቢድ ካብ ዝተሃስያ ሃገራት ዓለም ሓንቲ ምዃና ይፍለጥ። ኣብታ ሃገር ጠቕላላ መጠን መልከፍቲ ኣስታት 4.5 ሚልዮን ክበጽሕ እንከሎ፣ መጠን ሞት ድማ ናብ ልዕሊ 122,000 ዓሪጉ ኣሎ። ብደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 171 ሚልዮን፣ መጠን ሞት ከኣ ልዕሊ 3.5 ሚልዮን ከም ዝበጽሐ ጸብጻባት ጥዕና ይጠቕሱ። ሕብረት ኣፍሪቃ ከም መልሰ ግብሪ ናይቲ ኣብ ማሊ ኣብ ውሽጢ 9 ኣዋርሕ ንኻልኣይ ግዜ ዝተፈጸመ ዕልዋ መንግስቲ ንኣባልነት እታ ሃገር ናይ ምውንዛፍ ስጉምቲ ከም ዝወሰደ ኣፍሊጡ። እቲ ሕብረት ብ1 ሰነ ኣብ ዘውጽኦ መግለጺ፣ ኣብ ሪፓብሊክ ማሊ ንቡር ቅዋማዊ ምሕደራ ክሳብ ዝረጋገጽ፣ ንተሳትፎ እታ ሃገር ኣብ ዝኾነ ንጥፈታቱን ንጥፈታት ኣካላቱን ከም ዘወዘፎ ሓቢሩ። ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣቐዲሙ ተመሳሳሊ ስጉምቲ ከም ዝወሰደ ዝዝከር እዩ። ኣብ ማሊ ዕልዋ ንዝፈጸመ ጉጅለ ሰራዊት ዝመርሕ ኮሎኔል ኣሳሚ ጎይታ ብቅዋማዊ ቤት ፍርዲ እታ ሃገር ከም ፕረዚደንት መሰጋገሪ መንግስቲ ኮይኑ ክዓዪ ስልጣን ከም እተዋህቦ ይፍለጥ። እቲ ጉጅለ ሰራዊት ንመሰጋገሪ መንግስቲ ማሊ ክመርሑ ተመዚዞም ንዝነበሩ ፕረዚደንት ባህ ንዳውን ቀዳማይ ሚኒስተር ሞኽታር ዖንን ካብ ስልጣን ከም እተኣልዩ ምግላጹ ኣይርሳዕን። ጎረባብቲ ሃገራት ጫድን ሪፓብሊክ ማእከላይ ኣፍሪቃን ኣብ መሬት ጫድ ኣብ ልዕሊ ሰራዊት እታ ሃገር ንዝተፈጸመ መጥቃዕትን ብሰንኩ ዝወረደ ሰብኣዊ ክሳራን ብሓባር ክምርምርኦ ተሰማሚዐን። ክልቲአን ሃገራት ኣብ ስምምዕ እዚ ዝበጽሓ ነቲ ዝተፈጥረ ወተሃደራዊ ምትፍናን ንምፍታሕ ትማሊ 1 ሰነ ኣብ ዘካየድኦ ርክብ ላዕለዎት ሰብ መዚ እዩ። ሚኒስተር ጉዳያት ወጻኢ ሪፓብሊክ ማእከላይ ኣፍሪቃ ኣብ ዝሃቦ መግለጺ፣ በቲ መጥቃዕትን ዝወረደ ሰብኣዊ ክሳራን ከም ዝሰንበደ ብምሕባር፣ ንህዝብን መንግስትን ጫድ ሓዘኑ ገሊጹ። ክልቲአን ሃገራት ናጻን ዘይሻራውን ኣካል ብምምዛዝ ህጹጽ ምርመራ ክካየድ ብምስምማዕ፣ ጸጥታ ዶባተን ኣብ ምውሓስ ሓቢረን ክሰርሓ ኣብ ምርድዳእ ከም ዝበጽሓ ተገሊጹ። መንግስቲ ጫድ ኣባል ሰራዊት ሪፓብሊክ ማእከላይ ኣፍሪቃ ብ30 ጉንቦት ናብ መሬቱ ኣትዮም ብዘካየድዎ መጥቃዕቲ ሽዱሽተ ኣባላት ሰራዊቱ ከም እተቐትሉ ምኽሳሱ ዝፍለጥ እዩ። ጠለብ ዕዳጋታት ኤውሮጳን ኤስያን ንምምላእ ዝካየድ ዘይሓላፍነታውን ጽዑቕን ንጥፈታት ምግፋፍ ዓሳ ንጸጋታት ባሕሪ ዞባ ምዕራብ ኣፍሪቃ ከም ዝጓሕጉሖ ተጣበቕቲ ስነ ኣከባቢ ኣብ ዘውጽእዎ ሓድሽ መጽናዕታዊ ጸብጻብ ገሊጾም። ኣብ 2010 ኣብ ዞባ ምዕራብ ኣፍሪቃ ካብ ዝግፈፍ ዓሳታት ዝፈረየ ዘይትን መግብን ዓሳ ኣስታት 13,000 ቶን ምንባሩ፣ ኣብ 2019 ግን እቲ መጠን ናብ 170,000 ቶን ክብ ከም ዝበለ ዘነጸረ እቲ መጽናዕቲ፣ ኣብ 2019 ኣብ ሞሪታንያ ካብ ዝፈረየ ዘይቲ ዓሳ እቲ 70 ሚእታዊት ናብ ዕዳጋታት ኤውሮጳ ምውሓዙ ከም ኣብነት ብምጥቃስ ኣረዲኦም። ካብ ቀንዲ ምንጪ መግቢ ህዝቢ ዞባ ምዕራብ ኣፍሪቃ ዝኾነ ሳርዲን ዝተባህለ ዓሌት ዓሳ ነዚ ዕላማ እዚ ንምውቃዕ ዝያዳ ካልእ ዓሌታት ዓሳ ተጓሕጒሑ ምህላው እቲ መጽናዕታዊ ጸብጻብ ኣነጺሮም። ሃገራት ምዕራብ ኣፍሪቃ ምንጪ መግቢ ሰፊሕ ክፋል ህዝብታተን ዝኾነ ጸጋታት ኣብ ምዕቃብ በኺረን ከም ዘለዋ ዝወቅስ እቲ መጽናዕታዊ ጸብጻብ፣ በቲ ዘለዎ እንተቐጺሉ ጸጋታት ባሕሪ ምዕራብ ኣፍሪቃ ብቐሊል ክሓዊ ናብ ዘይክእል ደረጃ ከይወድቕ ከም ዘስግእ የጠንቅቑ። ከም ሳርዲን ዝኣመሰሉ ብፕሮቲን ሃብታማት ዝኾኑ ንኣሽቱ ዓሌታት ዓሳ ልዑል መኣዛ ስለ ዘለዎም፣ ሃገራት ኣፍሪቃ ኣብ ምርግጋጽ ውሕስነት መግቢ ብቐዳማይ ደረጃ ክምዝምዝኦ እዮም ክኢላታት እቲ ዓውዲ ዝጽውዑ። ብቻይናዊ ኩባንያ መፍረ መድሃኒት ሲኖቫክ ዝማዕበለ ክታበት ኮቪድ-19 ብናይ ህጹጽ እዋን ፍቓድ ኣብ ኣገልግሎት ክውዕል ካብ ውድብ ጥዕና ዓለም ወግዓዊ ፍቓድ ከም ዝረኸበ ተገሊጹ። እቲ ክታበት ኣብ ቻይናን ልዕሊ ሓሙሽተ ካልኦት ሃገራትን ካብ 18 ዓመት ንላዕሊ ንዝዕድሚኦም ክዕደል እኳ እንተጸንሐ፣ ኣብቲ ከባቢ ግን ወግዓዊ ኣፍልጦ ከም ዘይረኸበ እዩ ጸኒሑ። በዚ ድማ ምስቲ ኣቐዲሙ ተመሳሳሊ ፍቓድ ዝረኸበ ፍርያት ኩባንያ መፍረ መድሃኒት ሲኖፋርማ ደሚርካ፣ ካልኣይ ካብ ውድብ ጥዕና ዓለም ወግዓዊ ፍቓድ ዝረኸበ ቻይና ዘማዕበለቶ ክታበት ጸረ ኮቪድ-19 ኮይኑ ኣሎ። እዚ ብውድብ ጥዕና ዓለም ዝወሃብ ፍቓድ ንውሕስነትን ብቕዓትን ናይቶም ዝፈረዩ ክታበት ዘረጋግጽ ብምዃኑ፣ ኣብቲ ኣንጻር ለበዳ ኮቪድ-19 ዝካየድ ዘሎ ቃልሲ ልዑል ደገፍ ከም ዘለዎ ይሕበር። ኩባንያ መፍረ መድሃኒት ሲኖቫክ ክሳብ ምዝዛም ዝሓለፈ ወርሒ ግንቦት ኣብ ውሽጢ ቻይናን ካልኦት ሃገራትን ልዕሊ 600 ሚልዮን ብልቃጥ ክታበት ከም ዘፍረየ ጸብጻባት የዘኻኽሩ። ዝኸበርኩም ተዓዘብትና፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዝዛም ቀንዲ ነጥብታት ዜና ደጊምና ክንፋነወኩም። ሎሚ ብዝተገብረ ናይ ላቦራቶሪ መርመራታት 28 ዜጋታት ብኮሮና ቫይረስ ምልካፎም ተረጋጊጾም። ኣብ ዞባ ዓንሰባ ኣብ ጽላታት ጥዕናን ትምህርትን ኣድማዕቲ መደባት ተሰላሲሎም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ ትግባረ መደባት ልምዓት ምስ ወከልቲ ህዝቢ ዘትዩ። ብደረጃ ዓለም ዝዓበየ ብራዚላዊ ትካል ምምስራሕ ስጋን ውጽኢቱን መጥቃዕቲ ሳይበር ተፈጺሙሉ። ቀመማት ዝጸዓነት ዓባይ መርከብ ኣብ ማያት ስሪላንካ ብምጥሓላ ማያዊ ብከላ ስዒቡ። ኣብ ብሪጣንያ ድሕሪ ወርሒ ሓምለ 2020 ንፈለማ እዋን ብሰንኪ ኮሮና ቫይረስ ሞት ከም ዘይተመዝገበ ተገሊጹ።